ሰላም፣ ከመይ ትኾኑ ክቡራት ተኸታተልቲ ስታር ኢንተርቴይንመንት? ዜናታት ስታር ስፖርት ሒዝናልኩም መጺና ኣለና፣ ንክትከታተሉ ብኽብሪ ንዕድም። ፈለማ ኣርእስታቶም። ኣብ ኢትዮጵያ ዝካየድ ዘሎ ውድድር ሴካፋ ሎሚ እውን ቀጺሉ ውዒሉ። ውድድር ኦሎምፒክ ቶክዮ 2020 ሎሚ ብዕሊ ተኸፊቱ። ናይ ቅድም ኮኸብ ተጻዋታይ ባርሳ ከምኡውን ሲቲ ያያ ቱረ ኣብ ልምምድ ቦታ ሊቨርፑል ተረኺቡ። ሆላንዳዊ ተጻዋታይ ሜምፊስ ዲፓይ ምስ ሜሲ ምጽዋት ሕልሚ ከም ዝኾኖ ገሊጹ። ዴቪድ ኣላባ ብዚዳን ዘይምስልጣኑ ሓዘኑ ገሊጹ። ናብ ዝርዝራቶም ምስ ንሰግር፣ ውድድር ሴካፋ ትሕቲ 23 ዓመት ሎሚ እውን ጸወትኡ ኣብ ከተማ ባህር ዳር ኣኣንጋዲት ሃገር ኢትዮጵያ ምስ ቡሩንዲ ኣራኺቡ። እቲ ጸወታ ማዕረ 1-1 ተዛዚሙ። ጽባሕ ኣብ ዝቕጽል ጸወታ ጅቡቲ ምስ ደቡብ ሱዳን ከምኡውን ኡጋንዳ ምስ ዕድምቲ ጋንታ ታንዛንያ ከራኽብ እዩ። ኣብ ጃፓን ዝካየድ ብምኽንያት ኮሮና ኣብ 2021 ዝካየድ ዘሎ ኦሎምፒክ ቶክዮ 2020 ሎሚ ብዕሊ ብድምቀት ተኸፊቱ። ተሳተፍቲ ሃገራት እውን ንኽብሪ የብቅዑና እዮም ኢለን ዝኣመናሎም ተጻወተን ብምሓዝ ኣብቲ መኽፈቲ ተረኺበን። ሃገራዊት ጋንታ ኤርትራ እውን ብፈላሚቲ ጸላም ተወዳዳሪት ኦሎምፒክ ሞሳና ደበሳይ ከምኡውን መርሃዊ ቅዱስን ኣማኑኤል ገብረእግዚኣብሄርን ብሳምሶም ሰለሙን እናተሰልጠኑ ክሳተፉ እዮም። ሞሳና ነተን ሕልመን ከግህዳ ዝጽዕራ ኣፍሪቃውያን፣ ጸገማተን ክስዕራ ዝሓልማ ኣፍሪቃውያን፣ ኣብ ሕብረተሰበን ዓቢ ቦታ ክሕዛ ዝጽዕራ ጸለምቲ ኣፍሪቃውያን ደቂ ኣንስትዮ ከም እትውክል ገሊጻ እያ። ጽቡቕ ዕድል ድማ ተመኒና ኣለና። ውድድር ኦሎምፒክ ቶክዮ ካብ 23 ሓምለ 2021 ክሳብ ነሓሰ 8 ንኸባቢ ክልተ ሰሙን ክቕጽል እዩ። ሓድሽ ዜናታት ቶክዮ 2021 ኣብ ዝቕጽል መደባትና ተኸታተሉ። ምስ ባርሳን ሲቲን ጽቡቕ ናይ ጸወታ ግዜ ዘሕለፈ ሓደ ካብቶም ከዋኽብቲ ኣፍሪቃ ከም ዝኾነ ዝፍለጥ ያያ ቱረ ናብ ከተማ ሊቨርፑል ብምምራሕ ምስ ተጻወትትን ኣሰልጠንትን ጋንታ ሊቨርፑል ኣብ ቦታ ልምምድ ተረኺቡ። ያያ ቱረ ኣሰልጣኒ ናይ ምዃን ሕልሚ ከም ዘለዎ ገሊጹ፣ በቲ ንብዙሕ ግዜያት መሓዛ ኢሉ ዝገለጾ የርገን ክሎፕ ናብ ሜዳ ልምምድ ሊቨርፑል ክመጽእ ሓቲትዎ ኣወንታዊ መልሲ ስለ ዝረኸበ እዩ ናብ ቦታ ልምምድ ሊቨርፑል ተረኺቡ። ሓደ ካብቶም ከዋኽብቲ ጋንታ ሊቨርፑል ዝኾነ ሳዲዮ ማኔ ብምምጻእ ያያ ቱረ ናብ ልምምድ ቦታ ከም ዝተሓጎሰ ገሊጹ፣ ንያያ ቱረ ኣብ ዝቕጽል ናይ ኣሰልጣንነት ግዜኡ ጽቡቕ ዕድል ተመንዩ። ሆላንዳዊ ተጻዋታይ ሜምፊስ ዲፓይ ትማሊ ብዕሊ ተጻዋታይ ባርሴሎና ከም ዝኾነ ይፍለጥ። ምስቲ ኮኸብ ዓለምና ዝኾነ ሜሲ ምጽዋት ሕልሚ ከም ዝኾኖ፣ ዝጻወተሉ ግዜ ከም ዝናፍቐን ገሊጹ እዩ። ዲፓይ ወሲኹ፣ መን እዩ ምስቲ ኮኸብ ዓለምና ክጻወት ዘይደሊ? ቤተ መዘክር ባርሳ ተዘዋዊረ፣ ሽዱሽተ ሽልማት ባላንዶር ተዓዚበ፣ ሻውዐይተን እውን ኣብ መንገዲ ኣላ ክብል ንማዕከናት ዜና ክለብ ባርሳ ሓቢሩ። ዲፓይ ወሲኹ፣ ምስ ባርሳ ምጽዋት ናይ ቁልዕነት ሕልሙ ምዃኑን ሕልሙ ምግሃዱን ከም ዘሐጎሶ ገሊጹ። ምስ ኣቐዲሙ ኣብ ሃገራዊት ጋንታ ኔዘርላንድስ ዘሰልጥኖ ዝነበረ ሮናልድ ኮማን ደጊሞም ምርኻቦም ደስ ከም ዝበሎ እውን ሓቢሩ እዩ። ዴፓይ ምስ ጋንታታት ፒኤስቪ ኤንድሆቨን፣ ማንቸስተር ዩናይትድን ሊዮንን ዝተጻወተ እዩ። ሕጂ እውን ምስ ባርሳ ውዕሊ 5 ዓመት ብነጻ ዝውውር ዝተሰጋገረ ተጻዋታይ እዩ። ምስ ሃገራዊት ጋንትኡ ኣብ ዩሮ 2020 እውን ጽቡቕ ምንቅስቓስ ከም ዝገበረ ይፍለጥ እዩ ሜምፊስ ዴፓይ። ብነጻ ዝውውር ካብ ጀርመናዊት ክለብ ባየር ሙኒክ ናብ ሪያል ማድሪድ ዝተሰጋገረ ዴቪድ ኣላባ ምስ ኣሰልጣኒ ዚነዲን ዚዳን ዘይምርኻቡን ብኡ ዘይምስልጣኑን ከም ዘሕዘኖ እንትገልጽ፣ ኮይኑ ግና ምስቲ ኣቐዲሙ ኣብ ባየር ሙኒክ ዘሰልጥኖ ዝነበረ ካርሎ ኣንቸሎቲ ኣብ ዝደለዮ ቦታ ከጻውቶ ከም ዝኽእልን ገሊጹ ኣሎ። ወዲ 29 ዓመት ኣላባ ናይቲ ሓለቓ ጋንታ ማድሪድ ዝነበረ ሰርጂዮ ራሞስ ቁጽሪ 4 ማልያ ብፍሎረንቲኖ ፒረዝ ዝተቐበለ እንትኸውን፣ ራሞስ ዓቢ ክብሪ ዘለዎ ተጻዋታይ ምዃኑ ከም ዘኽብሮም ብምግላጽ፣ ንሱ ግና ኣነ ምስ ወላ ሓደ ተጻዋታይ ክነጻጸር ኣይደልን እየ፣ ናይ ባዕለይ ታሪኽ ንምስራሕ እየ ናብ ዝፈትዋ ጋንታ ማድሪድ ተጸንቢረ ክብል ገሊጹ ዴቪድ ኣላባ። ካብ ዜናታት ማድሪድ ከይወጻና፣ ድሕሪ 1904 ንፈለማ ግዜ ካብ ስፔን ወጻኢ ሓለቓ ጋንታ ማርሴሎ ብራዚላዊ ምዃኑ እዩ ንፈለማ ግዜ ሓለቓ ጋንታ ማድሪድ ኮይኑ ተመሪጹ ኣሎ ማርሴሎ። ማርሴሎ ሓለቓ ጋንታ ምዃኑ ብጣዕሚ ከም ዘሐጎሶን ከም ዘኹርዖን ገሊጹ እዩ። ናብ ዝውውርን ሓጸርቲ ሓበሬታትን ምስ ንሰግር፣ ፖል ፖግባ ኣብ ማንቸስተር ዩናይትድ ውዕሊ ከናውሕ ከም ዘይደሊ ምግላጹ ስዒቡ፣ ምናልባት ናብ ፒኤስጂ ክዛወር ከም ዝኽእል እናተሓበረ እዩ። ካብ ማንቸስተር ዩናይትድ ከይወጻና፣ ጃዶን ሳንቾ ሎሚ ብዕሊ ተጻዋታይ ማንቸስተር ዩናይትድ ምዃኑ ብ73 ሚልዮን ዩሮ ከምኡውን ን5 ዓመት ውዕል ፈሪሙ ኣሎ ጃዶን ሳንቾ። ምስ ሲቲ፣ ቸልሲ፣ ሊቨርፑል ብምጽዋት ዝፍለጥ እንግሊዛዊ ኣጥቃዓይ ዳንኤል ስቶሬጅ ድሕሪ ናይ 15 ኣዋርሕ ካብ ጸወታ ምእላይ፣ ሕጂ ምስ ስፓኛዊት ጋንታ ሪያል ማሎርካ ክጻወት ከም ዝተሰማምዐ ዘ ሰን ገሊጻ ኣላ። ብብዙሕ መጉዳእቲ ዝፍለጥ ስቶሪጅ ናብ ጸወታ ንምምላስ ብውልቂ ክጽዕር ከም ዝጸንሐ እዩ ተገሊጹ። ሪያል ማሎርካ ካብ ካልኣይ ዲቪዥን ናብ ላሊጋ ሎሚ እያ ተሰጋጊራ ዘላ። ሓያል ጋንታ ፈረንሳ PSG ብርክት ዝበሉ ከዋኽብቲ ዓለምና እናጠርነፈት እያ ትርከብ ዘላ። እቲ ዘገርም ንራሞስ ሓዊሱ ዋይንዳለም ከምኡውን ዶርዶማን ብነጻ ዝውውር እያ ኣፈሪማቶም ዘላ። ንኣሽራፍ ሓኪሚ ድማ ብ60 ሚልዮን ዩሮ እያ ኣዘዋዊራቶም። ራሞስ ምስ ኔማር ምጽዋት ከም ዘኹርዖን ናብ PSG ክመጽእ ኔማር ጽዕንቶ ከም ዝገበረሉን እዩ ገሊጹ። ምስ ኔማር ወላ ኣብ ተነሓናሕቲ ጋንታታት ተነበርና ግና መሓዙት ኢና፣ ንጸሓሓፍ እውን ኔርና ኢና ክብል እውን ገሊጹ ኣሎ። ወላ ኣብ ባርሳ ከሎ ኔማር ይራኸቡ ከም ዝነበሩ እዩ ራሞስ ዝገለጸ። ራሞስ ቀጺሉ ምስ መሲ ምጽዋት ባህጉ ምዃኑ ብምግላጽ ካብቶም ብሉጻት ተጻወትቲ ዓለምና ሓደ ምዃኑ እውን ገሊጹ እዩ ሰርጆ ራሞስ ንሊዮነል ሜሲ። ካብ ሜሲ ከይወጻና ጋቱሶ ብዛዕባ ሜሲ ከምዚ ክብል ገሊጹ ኣሎ። ጸላእቲ ሜሲ ኮፓ ኣሜሪካ ብምዕታሩ ኣፎም ሒዞም እዮም። ዋላ እኳ ኣርጀንቲና ዋንጫ ኣይትተዓወት፣ ሜሲ ናይ ኩሉ ግዜ ብሉጽ ተጻዋታይ ብምባል ወሲኹ ኣሎ። ናይ ማእከል ኣርሓ ዝነበረን ሎሚ ኣብ ምስልጣን ዝርከብን ጋቱሶ። ብተወሳኺ ሓዉ ንሜሲ ማለት እውን ማቲያስ ሜሲ ሓዉ ብዙሕ ጽዕንቶ ኣብ ልዕሊኡ ምንባሩን ሕጂ ግና ጽዋዕ ኮፓ ኣሜሪካ ምዕታሩ ሸኽሙ ከም ዘራገፎን ሕጉስ ከም ዝኾነን እውን ገሊጹ ኣሎ። ብሉጽ ዳኛ ምዃኑ ዝፍለጥ፣ ብፍላይ ድማ ኣብ 2002 ዋንጫ ዓለም ብፍሉይ ዝዝከር ጣልያናዊ ኮሊና ብፍራንስ ፉትቦል ብሉጽ ናይ ታሪኽ ዳኛ ተባሂሉ ተመሪጹ ኣሎ። ኣብ መወዳእታ፣ ኣብዚ ግዜ እዚ ተስፋ ካብ ዝግበረሎም ተጻወትቲ ዝኾነ ፈረንሳዊ ኪልያን ምባፐ፣ ክርስቲያኖ ሮናልዶ ኣብ ልዕሊ ጁቬንቱስ ተገልቢጡ ዘመዝገባ ሸቶ እታ ዝበለጸት ዝረኣያ ሸቶ ምዃና ገሊጹ ኣሎ። ኣብ ቀጻሊ የራኽበና። ስፖርት ስታር እዚ ይመስል ነይሩ። ርእይቶ፣ ሓሳብ፣ ሓበሬታ ተሃሊኩም ክትጽሕፉልና ትኽእሉ ኢኹም። ኣብ ቀጻሊ ብፍሉያት መደባት ክንመጽእ ኢና። ደሓን ኩኑ። ቻው።